ጽቡቕ እምበኣር ዝኸበርኩም ተኸታተልትና ሎማዓልቲ ፍልይ ዝበለ ርእሲ ሒዝናልኩም ቀሪብና ኣለና ከምዚ ኣብ ስክሪን ትሪእዎ ዘለኹም ድማ ሎማዓልቲ ጋሻ ሒዘልኩም ቀሪበ ኣለኹ እቲ ጋሻይ ከላልየኩም እየ መጀመርታ ግን ሓደ ሓደ ነገራት ክብለኩም ይደሊ ቅድሚ ሕዚ ላይቭ ወፂና ሓደ ሓደ ነገራት ዝበልናዮ ኣሎ ዝተኸታተልኩምና ሰባት ኣለኹም ከምኡ ድማ ንዘይተኸታተልኩምልና ግን እንታይ ዕላማና ምዃኑ እንታይ ንሰርሕ ከም ዘለና ኣብዚ ሕጂ እዋን ናይ ቃልሲ ህዝቢ ትግራይ ከመይ ክኸይድ ከም ዘለዎን ካልኦትን ንእሽተን ክነግረኩም እየ እዚ ናይ ፌስቡክ ገጽ ወይ ከዓ ካልኣይ እውን ስታንድ ዊዝ ትግራይ ዝብል ፔጅ ኣለና እዞም ገጻት እዚኦም ናይ ማሕበራዊ ሚድያ ንጥቀመሎም ስታንድ ዊዝ ትግራይ ማለት እቲ ኣብ ልዕሊ ህዝቢ ትግራይ ንዝተኣወጀ ዘርኢ ናይ ምጥፋእ ኩናት ንዕኡ ዕላማ ገይሩ ዝተመስረተ ናይ ዌብሳይትን ናይ ካልኦት ሶሻል ሚድያን ድምፂ ህዝቢ ትግራይ ንምዃን እዩ ብድሕሪ እዚ ቲም ወይ ከዓ ጉጅለ እዚ ብዙሕ ዝሕግዙናን ዝሰርሑን ግዱሳት ተጋሩ ኣለውና ከምኡ ድማ ንሕና ኣብዚ ብምፍላጥ ድዩ እጃምና ብምውፋይ ንኽመፅእ እዩ ብዙሕ ግዜ ትሪኡንን ትከታተሉንን ብዙሕ ግዜ ትዊተር ካምፔን እናበልኩና ጨቅጨቅኩም ትፈልጡኒ እቲ ትዊተር ካምፔንና ብፅቡቅ እናኸደ እዩ እቲ ዌብሳይት www.standwithtigray.com ወይ ከዓ ምስ ህዝቢ ትግራይ እየ ጠጠው ዝብል ዕላማ ዘለዎ እዩ ኩሉ ኣብ ህዝቢ ትግራይ ዝበፅሕ ዘሎ ግፍዕን ካልኦትን ሚድያ ንዓለም ምፍላጥ ብትዊተርን ብካልኦት ቪድዮታት እናሰራሕካን እዩ ዕላምኡ እዚ ንኽትፈልጡ ብሕፅር ብዝበለ ገልፀልኩም ደለየ ሎማዓንቲ ኣነ ሽመይ ራህዋ ግዳይ ይበሃል ካብ ሰሜን ኣሜሪካ ወይ ከዓ ናይ ስታንድ ዊዝ ትግራይ ሓቢሮም ካብ ዝሰርሑ ጉጅለታት ሓንቲ ኮይነ ናብዚ ብፍላይ ኣብ ማሕበራዊ ሚድያን ምስ ሰባት ምስ ምርኻብን ካልኦት ኮንተንት ክሬት ኣብ ምግባርን ዝነጥፍ እየ ጋሻ ሒዘልኩም መፅየ ኣለኹ ሎማዓልቲ ካብ ኖርዌይ ጳውሎስ ሚልየን ናይ ሂስትሪ ወይ ከዓ ታሪክ ተምሃራይ ብዙሕ ነገር ስለ ታሪክ ትግራይ ድዩ ብዙሕ ፓሽን ዘለዎ እዩ ሓውና ትግራዋይ እዩ ሒዘልኩም ቀሪበ ኣለኹ ክንኸላለየኩም ዕድል ክህቦየ ጳውሎስ ናባኻ هي وጳውሎስ ሚልየን ይበሃል ከም ትፈልጥዎ ከም መብዛሕትኦም መንእሰያት ኣብዚ ሕጂ ዘለና ወቅቲ ብጣዕሚ ብዛዕባ ሃገረይ ብዛዕባ ትግራይ ብዙሕ ዝሓስብን ብዙሕ ፅቡቅ ነገር ክገብር ዕላማ ዘለኒ ሰብ ክኸውን ከለኹ ተወሊደ ዝዓበ ኩሉ ሱዳን እዩ ኩሉ ግዜ ድሌት ነይሩኒ ናብ ትግራይ ከይደ ዓብይ ነገር ገብር ኣብዚ ብዘለኒ ዓቕሚ ከዓ ሕጂ ክሕግዝ ኣለኹ ብዘለኒ ዓቕሚ ከዓ ንመንእሰያት ሓሳበይ ክገልፅ ብኡ ገይረ ከዓ እቲ ኣብ ዓለም ዘሎ ኢንፎርሜሽን መብዛሕትኡ ግዜ ብሰንኪ ቋንቋ ይኹን ብካልእ ፀገማት ዘይበፅሕ ንመንእሰያትና ዘይበፅሕ ኢንፎርሜሽን ሼር ክገብር እዩ ብኡ ገይረ ክሕግዝ ዝደሊ ደስ ኢሉኒ ኢሉ ኣብዚ ተጋቢዘ ምፅኣይ የቐኒየለይ ረህዋ የቐኒየልና ሚልዮን ኣይኖ ብዙሕ ስለ ብፍቕሪ ዝሓደረካ ንህዝቢ ትግራይ ምዃኑ ቅድሚ ሕዚ ብዙሕ ግዜ ኣብ ማሕበራዊ ሚድያ ተዘራሪብና ንፈልጥ ኢና ዋላ ፐርሰናሊ ክንደየናይ እቲ ናይ ትግራይ ታሪክ ክደምቕን ወፂኡ ናብ ህዝቢ ክፍለጥን ከም ትገብር ይፈልጥ እየ ሕዚ ኣይነው ከዓ ብዙሕ ቋንቋታት ከም እትኽእል ብብዙሕ ነገር ከም እትተሓባበረና ናይ ዓረብ ብፍላይ ብዓረብኛታት ትወፅእ ዜና እንታይ ይብል ከም ዘሎ እንታይ ከም ዝኾነ ናይ ዓረብኛ ፅሑፋት ተደሊና ብምትርጓም ድዩ ብብዙሕ ብታሪክ ድዩ ድሕረ ባይታ ስለ ዘለካ ናይ ቋንቋ ክእለታት እውን ኣለካ ይፈልጥ ኖርዌጅን ራይት እንግሊዝኛ ዓረብኛ ትግርኛ ከምኡውን ኩላህና ያው ቋንቋ ኣምሓርኛ ክንርዳእ ንኽእል not really ብዙሕ ኢንተረስቲንግ ዘይከውን ይኽእል ኣብዚ ሕዚ ሰዓት ሓደ ነገር እስከበለና ንተመልከትና በቲ ቋንቋ እትኽእሎም ቋንቋታት ፈቃደኛ እንድሕር ኮንካ أنا مولود ومتربي في السودان عشان كده بفهم اللغة العربية لكن طبعا أنا عشان عشت في النرويج تقريبا 10 سنين نسيت شوية كلمات هناك وهنا كده لكن
بقدر افهم على الاقل بقدر اكتب واقرا وكل حاجه jag kan också förstå snack norsk ሕጂ ስዊድንዩ ማለት እዩ ዓረብኛ ወዲእኻ ኣነ ስለዚ وعربي ፈልጥ ተመልከትና እውን ብዙሕ ዓረብኛ ዘይኽእሉ ኣለዉ ብዓረብኛ እንታይ ከም ዝበልካ እናሞ ንእሽተን ግለፀና ምክንያቱ ዘይሰምዕ ኣብ ሱዳን እየ ተወሊደ ዓብየ ዓረብኛ ንዓይ ከምዚ ዘዕበየኒ ቋንቋ እዩ ክእሎ ይርዳእኒ ከንብብን ክፅሕፍን እውን ክእል እየ ኣብ ስደት ምዕባይ ብዙሕ ወላ ጉድኣት ይሃልዎ እምበር ሓደ ፖዚቲቭ ነገራት ኣይሰኣኑን እዮም ከም ቋንቋ ምምሃር ገለ ቋንቋ ምስራሕ ከምኡታት ብኡ ተዓዲለ ቋንቋ ተወሰነ ቋንቋታት ገለ ኣትሊስት 5 ቋንቋታት ፅቡቅ ገይረ ምፅሓፍን ምንባብን ዝራብን ይክእል ብጣዕሚ ደስ ዝብል እዩ ኣብዚ ሕዚ እዋን ከዓ ቋንቋታት ዝተፈላለዩ ቋንቋታት ምርዳእ ንህዝቢ ትግራይ ዓብይ ረብሓ ኣለዎ ብፍላይ ክነልዕል ወይና ዳሕራይ ምስ ሱዳን ምስ ካልኦትን ዓረብ ተዛረብቲ ሃገራትን ዘለዋ ርክብ ትግራይ ከመይ ይመስል ብዝብል ብስዊዲሽ ክትቅፅል Norwegian. Jag kan snacka norsk. Selvfølgelig ikke like ordentlig som folk som er født her. Norwegian jeg zarev khili ግን of course ከም ቲኦም ኣብ ዝዓዲ ተወሊዶም ዝዓበዩ ከይኸውን ይኽእል ግን ድሓን ካብ እንግሊሽስ ይሕሽ ናተይ ኖርዌጅኛ ኦኬ ፅቡቅ እንግሊዝኛ ከም ትዛረብ ኣነ ከምስክር ይኽእል እየ ግን ሕዚ ብእንግሊዝኛ ኣይንቀፅልን ኢና ብትግርኛ እውን ከም ዝትሰምዑ ኣለኹም እዩ ካሊእ እውን ቋንቋታት ጎበዝ እዩ ከምኡ ይሕግዘና እዩ ብቋንቋታት እውን ትራንስሌት ዝኸውን ነገር ተሃልዩ ክቅፅል እየ ጳውሎስ ሕዚ ኣብዚ ዋና ንዓና ዝኣክበና ዕላማና ኣብዚ ክንመፅእ ዝገበረና እቲ ኣብ ህዝቢ ትግራይ ተኣውጁ ዘሎ ዘርኢ ናይ ምጥፋእ ኩናት እዩ ኣብኡ ድማ ኩሉ ግዜ መንእሰይ ዓዲ ኣብ ምሕላው ነጢፉ ክንቀሳቀስ ዘሎ ኣካል ሕብረተሰብና ስለዝኾነ እንታይ ኢኻ ትብል እቲ ናይ ኣብ ልዕሊ ህዝቢ ትግራይ ዝተኣወጀ ኩናት ከመይ ትሪኦ እንታይ ክትብል ትደሊ ብዛዕባኡ ዕድል ክበካ ናይ መጀመርያና ስለዝኾነ ያው ኩናት ኩሉ ግዜ ሕማቅ እዩ ክጅምሮ የብልካን ወላ ብዝኾነ ወገን ንኩናት ክጅመር ከሎ ወላ ሰዓራይ እውን ከቢድ እዩ ንምርካብ ስኻት ሰዓራይ ሰዓር ወላ ተሰዓር መወዳእትኡ ፅቡቅ ኣይኮነን ኩናት ዝድግፍ ሰብ ኣሎ ኢላይ ኣይኣምንን ኣብ ትግራይ ግን ናይዚ ኩናት መተንስኡ መብዛሕትኡ ግዜ ከምቲ ንፈልጦ ቅርሕንቲ ዘለዎም ሓይልታት ኣለው ኣብ ቀርኒ ኣፍሪቃ ኣብ ልዕሊ ሕወሓት ህዝቢ ትግራይ ከዓ ንሕወሓት ስለዝመረፀ ኣብዚ ግዜ ፈሪሑ ይኸውን ይኽእል ብዝተፈላለየ ምክንያት ንምንታይ ንሕወሓት መሪፁ ኢልና ክንሓትት ንኽእል ኢና ብዛዕባ እውን ክንዘራረብ ንኽእል ኢና ግን ንሕወሓት ስለዝመረፀ ተስፋ ምቁራፅ እዮም ኣትዮሞ እምበር ኣብ መጀመርታ ብዘይ ኩናት ንሕወሓት ክሰርዎ ዝፈተኑ ሓይልታት ኣለው ኣብ ቀርኒ ኣፍሪቃ ከም በዓል ናይ ሄግደፍ ዲክቴተርሽፕ ርክልኪ ወላ ናይ ኣብ ኢትዮጵያ መፅኡ ዘሎ ዝሓድሽ ናተይ ተራዩ ባህላይ ናይ ኣብይ ጁንታ ከመይ ገይረ ንዚኦም ከጥፍኦም ኢሉ ሓሲቡ ነይሩ ብዙሕ ፈቲኑ እዩ ስለዘይተሳክዐሉ ከዓ ናብ ኩናት ክኣቱ ተገዲዱ ማለት እዩ እዚ ሕማቅ እዩ ንሕና ከዓ ተጋሩ ከዓ ናይ መሰል ምውሳን ንነፍስናስ ዓርሲ ውሳነ ዝበሃል ማለት እዩ ንነፍስና ባዕልና ክንውስን መን ክመርሐና ከመይ ክንመሓደር እንታይ ዓይነት ምሕደራ ክህልወና ባዕልና ክንውስን እስካብ ምግንፃል እውን መብትና ከም ዝኾነ 60,000 ተሰዊኦም 17 ዓመት ተጋዲሎም ተጋሩ ዝረኸብናዮ መብቲ ስለዝኾነ ወላ 10,000 ኩናት ይወላዕ እምበር ትግራዋይን እዚኣ ኣይገድፋን ነብሱ ንነብሱ ንገዛ ርእሱ ትግራዋይ እዩ ዝመርፅ እምበር ካብ ሽዋ መራሒ ንክለኣኸሉ ትግራዋይ ኣይቅበልን እዩ እዚ ኩናት እዚ ንትግራዋይ ናይ ዓርሲ ውሳነ ትግራዋይ ንምርጋፅ ተባሂሉ ተላዓለ እዩ ትግራዋይ ከዓ ኣይክድቅሰሉን እዩ እቲ ኩናት ወላ ንዓመታት ክወስድ ይኽእል ወላ ንኣዋርሕ እውን ክወስድ ይኽእል ግን መጨረሽትኡ ግን ህዝቢ ትግራይ ኣይሰዓርን እዩ ሕማቅ ኩናት እዩ ናይ ተስፋ ምቁራፅ ኩናት እዩ ዲክታቶራት ቀርኒ ኣፍሪቃ ተስፋ ቆሪፆም ዝጀመርዎ ኩናት
هو طبق علىها زبالكايو أفت لعلى حزب تجراي زتلعلى كوكينات حزب تجراي كندي ناي حبرتون أي جزء بحالاين كابت أنت جميل وزمت أنا قري مستارك ستحزيو زياتهم قالي تاريخ أو تسألت خوني لو قالي دم خمت زبالكايو كم حيلي هيك دفاوين ويكع ناي إساياس حيلتات كعا ካብ ፖለቲካ ናይ ባዕሎም ዝኾነ ዝተፀለለ ኣይዲዮሎጂ ካብ ምልዓል ህዝቢ ትግራይ ንምጥፋእ ዘለዎም ድሌትን ዝተወገሰ እዩ ዝብል እምነት ኣለኒ ካልኦት እውን ናይ ዕሙቕ ዝበለ ናይ ፖለቲካ ፍልጠት ዘለዎም ሰባት ክትንትንዎ ከለዉ ኣብዚ ደረጃ ዝስማዕምዑ ይመስለኒ ሕዚ ጳውሎስ ክቅፅለልካ ብዛዕባ እቲ ሃገራውነት ክንዛረብ ኢና ብዛዕባ እቲ ትግራዋይነት ክንዛረብ ኢና ግን ኣብዚ ቃልሲ እዚ መናእሰይ ትግራይ ይፈልጥ እየ መናእሰይ ካብ ስምዒት ፅቡቅ እዩ ነቲ ዕላማ ክለዓዓል ይገብሮ እዩ ኩሉ ነገር ካብቲ ዝስምዐካ ነገር ተላዒልካ ኢኻ ዝኾነ ነገር ዕላማኻ ኣቺቭ ንምግባር ቀትልን ለይትን ክሰርሕ ትኽእል ግን መናእሰይ ትግራይ ተስፋ ከይቆረፁ በቲ ዝኸውን ዘሎ ዝረአ ዘሎ ግፍዒ ከይተሓለሉ ከምቲ ናይ ቀደም ኣያታትና ካብቲ ካብ ጥንቲ ዝፀንሐ ፀላእ ናይ ምምካት ዓቕምና ሕጂ ድማ ብዝሐሸን ብዝሓየለን ብዝሓበረን ተጠናኺርና እዚ ፀላኢ ካብ መሬት ትግራይ ካብ ዓድና ካብታ መረበትና ዝበልናያ ትግራይ ዓድና ካሊእ ንሕና ይሓተትናን ተስፋሕፋሕቲ ኣይኮንናን ንሕና ሓቆፍቲ ኢና ኣኽበርቲ ሰባት ኢና ክጎድአና ይኽእል እዩ ዋላ ክሳዕ ንዓርስና ጎዲእና ኢና ንካልኦት ሰባት ንሓቆፍ ዓይነት ህዝብታት ኢና ንሕና እሞ መናእሰይ ትግራይ ሲ ኣብዚ ብኸመይ ክርድእዎ ኢኻ እትሓስብ መብዛሕትኡ ሰብ ኣብቲ ኢትዮጵያውነት ዝብል ሓሳብ ጥሒሉ ይፀኒሑ ኣሚኑ ዝተቐበለ እዚ ሃገር እዚኣ ንሕና ብዙሕ ነገር ከፍ ኢልና ኣላ ኣልሚዕናያ ብደምና ዝተሃነፀት እያ እሞ ብታሪክና ዝተሃነፀት እያ እሞ ክትቅበለና እያ ናትና እያ ኢሉ ተቐቢሉ ዝፀንሐቲ ኢትዮጵያውነት መንእሰይሲ እንታይ ትብሎ ኣብዚ ሕጂ ብድንገት እዩ መፅዎ ማለት ሓደ ሓደ ሰባት ዝተረድአና ፀኒሕና ክንከውን ንኽእል ግን እቲ ብድንገት ናብዚ ዓይነት ዝወረደ ነገር ወሪዶም ሕልንኡ ዝረበሽዎ ብዙሕ ነገር ዝበፅሖ ናይ ስነ ልቡናዊ ጉድኣት ዝበፅሖ መንእሰይ እንታይ ዓይነት መልእኽቲ ኣለካ ያው መብዛሕትኡ ግዜ ይርድአኒ እዩ ብዙሕ ሰብ ግዜ የብሉን ብዛዕባ ፖለቲካ ክሓስብ መንእሰይ ትግራዋይ ይኹን ወላ ዓበይቲ ኖርማል ሰባት ዝኾኑ ትግራዋይ ሰሪሑ 8 ሰዓት ሰሪሑ ገለ ደኺሙ ገለ ገዛ ይመፅእ ብዛዕባ ፖለቲካ ኮነ ብዛዕባ ታሪክ ንክሓስብ መብዛሕትኡ ግዜ የብሉ ከቢድ እዩ ዛትስ ዋይ እዩ ፖለቲካ ገለ ኤሊት ዝመርሕዎ እዩ እቲ ህዝቢ ዝኽተል መብዛሕትኡ ግዜ ኤሊት ከምፅእ ኢልካ ንስኻ ትገብር ምክንያቱም እቲ ኤሊት ግዜ ኣለዎ ኮፍ ኢሉ ክመራመር ብዛዕባ ታሪክ ብዛዕባ ፖለቲካ እንታይ ረብሓና ኢሉ መብዛሕትኡ ግዜ እቲ ኤሊት ዝመርሕ ምዝ 27 ዓመት ዘሕዝን ሁኔታ ማለት እዩ እቲ ኤሊት ትግራይ ቢዚ እዩ ነይሩ ኣይ ነቲ ህዝቢ እንታይ ዘዋፀና ክነግሮ ኣይተጠቐመሉን ብሰንኪ እዚ ከዓ ይኸው ኣብዚ ዘይመባእስትና ንበኣስ ምስ በዓል ኦሮሞ ዲፈልቲ ምስ ካልኦት ምንም ምሳና ክበኣስ ዘይብሎም ብሄራት ምስኦም ተባኢሶም እቶም መራሕቲ ተመሊሶም ማለት እዩ ናብ ትግራይ ዝኾነ ኮይኑ ግን ህዝቢ ትግራይ ክፈልጦ ዘለዎ ሕጂ ሃገር ክህልወካ እንተኮይኑ ዘዋፀካ ነገር ክትፈልጥ ኣለካ ፖለቲካ ረብሓ እዩ ሕጂ ፈሊጥካ ኣለካ ሪኢካ ኣለካ ቅድሚ ሕጂ ሜቢ ቢዚ ነርካ ይተረድአካን ከመይ ምዃኑ እቲ ሃገር ማለት ኢትዮጵያ ከመይ ምዃና ሜቢ የዋፀና ኢልካ ትሓስብ ተኮንካ ኣነ እውን ሓደ ካብኦም እየ ነይረ እስካብ ቀረባ እዋን ማለት እዩ ክነምዕብላ ንኽእል ኢና ክነመሓየሻ ንኽእል ኢና ዲሞክራሲ ከኣሉ ኢለ ግን ድሓራይ ሪሰርች እንዳገበርኩ ብዝኸድኩ ምስ ረኣኽዎ ገለ ሃገራት ኣፍሪቃ ምስ ረኣኽዎን ዲሞክራሲ ከመይ ዝመፅእ ቁጠባ ከመይ ዝምዕብል ኣብ ሓንቲ ሃገር ኢለ ምርኣይ ምስ ጀመርኩ ሽዑ ግዜ ተረዲኡኒ ለካ እዚ 81 ብሄር ንንሕዶም ዝባልዑን ዘይስማምዑ ኣኪብካ ዲሞክራሲ ይኹን ቁጠባዊ ምዕበላ ክፍጠር ከምዘይከኣል ማለት እዩ ብፍላይ ኣብዚ መጨረሻ 2 ዓመት ብጣዕሚ ኣስተውዕልቲ ዝኾኑ ስማርት ዝኾኑ ፕሮፌሰራትን ናይ ፖለቲካ ምሁራትን ኣብ ትግራይ መፅኦም እዮም ከም በዓል መሓሪ ዮሃንስን ተኻልካ ረስዐ መረሳ ገለ ዝበሃል
ንፉዓት እዮም ክዛረብ ከለዉ መንእሰያት መብዛሕትኡ ግዜ ሶም እዮም ሓድሽ አይዲያ ሒዞም ዝመፁ እዮም ሶም እዮም ሕጂ አንቂሖሞ ንመብዛሕትኡ መንእሰይ ከማይ ዓይነት ዝኾኑ መንእሰያት ዘንቅሑና ሶም እዮም ነይሮም ዘረድኡና ንምንታይ ኩሉ ግዜ ኣብ ኢትዮጵያስ ኣብ ጎንፂ ንነብር ንምንታይ ሃገራት ኣፍሪቃስ ኩሉ ግዜ ህዝበን እንዳተባልዐ ዝነብር ንምንታይ ዲክታቶርስ ኣፍሪቃ ብሰላም ክነብሩ ክኢሎም ማንም ሰብ ከይተንከፎም ማለት እዩ እዚ ትግራይ ክርዳእካ ዘለዎ ዲሞክራሲ ተደሊኻ ቁጠባ ናይ ትግራይ ክምዕብል ተደሊኻ ናይ ግድን ናይ ባዕልኻ እስኻ ትውንና ሃገር ትህልወካ ኣሎ ዘይትውንኖ ነገር ኣይትግድሸሉን ኢኻ ልክ ከም ፓብሊክ እቅሓ ማለት እዩ ሰባት ከይዶም ፓብሊክ እቅሓ ኣይውልውልዎን እዮም ኣየፅርይዎን እዮም ምክንያቱም ናቶም ከም ዘይኮነ ስለ ዝፈልጡ ከይዶም ደጋኣፍ እንዳይ ካልእ ሰብ ኣየፅርዩን እዮም ናተይ ኢሎም ስለዘይሓስቡ ናተይ ትብሎ ነገር ኢኻ ትግደሸሉ ናትካ መንግስቲ ምስ ኮነ እዩ ታክስ ክትከፍል ኢንሰንቲቭ ይህልወካ ትደፋፍዕ ነስኻ ቁጠባኻ ትምዕብል ኩሉ ነገር ሰላም ክህሉ ዝክእል ማለት እዩ ሶ እስኻ ትውንና ሃገር ተሃልያትካ ብሰላምን ትነብር ትኽእል ማለት እዩ እዚ ሕጂ መንእሰይ ትግራይ ብስምዒት እዚ ተረዲእዎ እዩ መብዛሕትኡ ብስምዒት ምዚኦም ክነብር ኣይክእልና ገለ ኢሉ ተረዲእዎ እዩ ፅቡቅ እዩ ግን ብፍልጠት እውን ክፈልጦ ኣለዎ እዚ ነገር ብስምዒት ጥራይ ከይኮነስ ብፕሩፍ ብጭብጢ መረጋገፂ ዘለዎ ነገር ምሁራት ዝኣምንሉ ነገር ስለ ዝኾነ ብዛዕባኡ ኢና ሞር ብዛዕባኡ ሞር ክዛረብ ዝደሊ ሶ የስ وبتعمي صبوق مالت توم بدنجت عن إشتن كوس هالكابزي توم منا أسي كي تردهم زين حب بزح كان كحوزة حسوا منا أسيات نيروم كم نبع حونا محري هون سكالي أبونا ممهر قبل خيدان كالوتن بزحت حسابات كم توزاني حويم تي تجراوينت هاجراوينت قدمي تزيمتيو تجراوي وحسن أو حليو عبدحنا النتو زحلوت له هاجر كنبر زي كم زي بتدقاقامي نمن اساي كزارو زاني حميم جن كل سبب حدا ينقحني زي ولا كاب تاريخ كالوت هاجرات ممهاري كال تقال سويخا نتي سريت صنحا ايديولوجي ديونا انا نايم حرانت كهوني خيل تنعنا منتنا زصابا عينت ايديولوجي زتات عنتو فطيرو صنيحو يقلطفو تناي تግራይ ናሽናሊዝም ንኸይልዓል ተላዒሉ ነይሩ እዩ ግን ናፍቲ ኢትዮጵያውነት ምስኣተና ንሕና ብሓባሪና ብሓደ ኢና ገለገለ ዝብል ነይሩ ግን ታይ ኣብዚ ክብል ዝደለ ኣነ ዋላ ክውስኸላ ሓደ እዩ ህዝቢ በአምሳል እግዚአብሔር ዝተፈጥረ ሓደ እዩ እሱ ምንም ጥርጥር የብሉን ግን ሓደ እዩ ኢልና ንኣብነት ቤተሰብና ክመውት ከሎ ዲና ብጣዕሚ ንሓዝን ሓደ ዘይንፈልጦ ሰብ ተዓድናውን ከምኣ ማለት እዩ ነዴና ዲና ብጣዕሚ ንፈቱ ንኩለና ኣዴታት ተጋሩ ነኽብረን ኢና ግን ናዴና ሕልፊ ዝኾነ ነገር ኣለና ኩሉ ግዜ ሓቂሮ ኣይኮነን ዲና ነዴና ሕልፊ ዝኾነ ነገር ኣለና እዚ ኤክስፕሌን ክገብር የብለይን ንምንታይ ነደይ ሕልፊ ከም ዝፈትዋ ኩሉ ሰብ ክርድኦ ዝኽእል ነገር እዩ ብቐሊሉ ንምንታይ ኣብቲ ሃገር ኣብ ትግራይ ክትመጽእ ከለኻ ከምታ ናይ ኣደ ዘይትርድአና ትግራይ ንዓና ኣዴና እያ ትግራይ ተዘይህል ትህሊ ነይራ ንሕና ኣብዚ ኣይመሃለና እናተዛረብና ትግራይ ማለት ንዓና ካብ ካሊእ ንበልፅ ኣለና ወይ ንበልፅ ኢና ማለት ዘይኮነ ግን ትግራይ ንዓና ካብ ኩሉ ነገር ዝበለፀት እያ እዚ ትምክሕቲ ምስካሊእ ምውድዳር ኣይኮነን በቃ ኣደይና ዓይ ካብ ኩሉ ዝበለፀት እያ ተይለ ትግራይ ከዓ ኣደያ ትግራይ ንዓይ ካብ ኩሉ ነገር ዝበለፀት እያ ኣብዚ ዓለም ካብ ዝርከባ ሃገራት ደይን ገለ ኩሉ ነገር እታ ዝበለፀት ሂወተይ ክግብረላ ዝኽእል ሰብ ንዕላምኡ ንኣይዲዮሎጂ ከማንሲ ሂወት ይግብር እዩ ኮሙኒዝም ክኾን ይኽእል ከምዚ ኢሳያስ ኣፈወርቂ ዘርኢ ናይ ኤርትራውያን ዘጥፍእ ዘሎ ንኣይዲዮሎጂኡ ክብል እዩ ነቲ ፅሉል ኣይዲዮሎጂኡ ንከስፋሕፍሕ እዩ ከምኡ ድማ ንሕና ተጋሩ እታ ትግራይና ንምዕቃብ ናይ ፖለቲካ ወላ ዘይኮነ እታ ትግራይና ንምዕቃብ ኩሉ ነገር ክንገብር ነይሩና ሕዚ እውን ኣይመሽን ክንገብር ኢና ወለድና እናወደቁን እናተስኡን እዮም ኣብዚ በፂሖም ንሕና ዓወፂና ክንበፅሕ ክንሰርሕ ክንሕርን ብዕላማ ተበጊስና ኣብ ዕላማ ዝተበገሰ
بقى تجراي عبتن عستوجس عمت كل ዝተደረኸ ቃልስና ክባራዕ ክክእል ኣለዎ ኢለ ክወስኽ ይደሊ ካሊእ ክሓተካ ዝደሊ ብዛዕባ ሃገራውነት ወይ ከዓ ናሽናሊዝም ዝበሃል ብቋንቋ እንግሊዝኛ እዩ ከመይ ኣብዚ ሕጂ እዋን መብዛሕትኡ ትግራዋይ 99 ሚእታዊ ወይ ከዓ ክብል ይኽእል ዋላ 95 ናይ ኩሉ ፖለቲካ እኳ ተዘይረኣየ እዛ ኢትዮጵያ ትበሃል ሃገር ንኣና ከምዘይትረብሐና ተረዲኡ እዩ ጳውሎስ ከ እንታይ ትብል ከመይ ኣብቲ ናሽናሊዝም ከመይ እዩ ክኾን ዘለዎ ስምዒት ናሽናሊዝም ኣብዚ ኣነ ዝበልኮ ወሲካ እስቲ ግለፀልና ብደንቢ ያ ፅቡቅ ኣለኺ ሃገራዊነት ማለት እንግሊሽ ናሽናሊዝም እዩ ዝትርጎም ኔሽን ማለት ከዓ ብሄር ማለት ሶ ሃገራዊነትን ብሄርተኝነትን ብዝብልዎ በአምሓርኛ ብሄርተኝነት ኢሎም ዝፅውዑ ሓደ እዩ ንብሄርካ ደው ምባል ማለት እዩ ናሽናሊስት ኢኻ ማለት ንብሄርካ ኢኻ ደው ትብል ማለት እዩ ንመንነትካ ኢኻ ደው ትብል ማለት እዩ ሶ ንምንታይ ናሽናሊዝም ዝብል ሕቶ ተቐሪቡ እሱ ኔሽን ጥራይ እዩ ኔሽንስ ጥራዮም ዲሞክራቲክ ዝኾነ ምሕደራ ዝተረጋግዐ ፖለቲካ ክምስርታ ዝኽእላ ሶ ወላ እዚ ኩናት ተዘይለዓል ነይሩ እሱ እዩ ዘዋፀና እንድሕር ኣብ ትግራይ ዲሞክራሲ ዘድኻ ዲሞክራሲ ምሕዳራ ተደሊኻ ናይ ግድን ኔሽን ስቴት ክኸውን ኣለዎ እዚ ማለት ሃገር ማለት ኔሽን ስቴት እዩ ብእንግሊሽ ኔሽን ማለት ከዓ ብሄር ማለት እዩ እዛ ስዋ እዩ ሓደ ግዜ ክትሰምዑ ከለኹም ኣብ ኢቲቪ ወላ ገለ ብሄራዊ ገለ መከላከያ ብሄራዊ ገለ ዝብሉ ምክንያቱም ኢትዮጵያ ቀደም ናይ ሓደ ብሄር ግዝኣት እያ ነይራ ልክዕ ከምዚ ምሻል ኣክሱማውያን ክገዝኡ ከለዉ ናትና ናይ ብሄረ ኣዚ ግዝኣት እያ ነይራ ዳሓራይ ናብ ካልእ ተመሓላሊፋ ማለት እዩ ቀስ በቀስኩም ግን ከምኡ ኩሉ ግዜ ሃገር ማለት ናይ ሓደ ብሄር ግዝኣት ማለት እዩ ሶ ትግራይ ከዓ ናይ ብሄረ ትግራይ ግዝኣት እያ that's why ሃገር ንብላ ሶ ብሃገር ኮይና ተተመሪሕና ከም ሃገር ተተመሪሕና እዩ ብዙሕ ነገር ከዋፀና ዝክእል ብዙሕ ነገር ክመሓየሽ ዝኽእል ኣብቲ ሃገር ማለት እዩ ሶ እቲ ረብሕኡ እዩ ክስሕበና ዘለዎ ፖለቲካ ረብሓ እዩ ፖለቲካ ከምዚ ተኣሽሙ ኣይኮነን ከምዚ ሃይማኖት ኣይኮነን ሃይማኖት ከመይ ጌርካ ፌር ትኸውን ገለ ትሓስብ ሞራል ምዃን ፅቡቅ እዩ ግን ፖለቲካ ቀዳምነት ወዘለካ it's what's good ንዓኻ እንታይ ዘዋፀካ እዩ እንድሕር ኣጋጣሚ ሎቶሪ በፂሑካ ንስኹም ስድራ ቤትኩም ገዛ ትነብሮ ዝነበርኩም ገዲፍኩም ዓብ ገዛ ክትገዝእ ከለኻ እዚኦም ጎረቤትና ዝነበሩ እሶምስ ኣይተዓደሉን ገለ ኢልካ ኣይትጭንቕን ኢኻ ንስድራ ቤትካ ከይሓሰብካ ኢኻ ገዛ ትገዝእ ኣሎም እዚኦም ጎረቤትና ከሶም ክሓዝኑ እዮም ንሕና ገዛ ገዚእና ይትብልኒ ኢኻ ከምኡ እዩ ፖለቲካ እውን እቲ ዘለካ ኢኻ ትጥቀም ዘለካ ጊፍ ትጥቀመሉ ተደልኻ ምስ ጎረቤትካ ዲል ትገብር ናይ ግድን ኣይኮንካ ምስ ጎረቤትካ ትፃላዕ ግን ኩሉ ግዜ ንዓኻ ኢኻ ተቕድም ንስድራ ቤትካ ኢኻ ተቕድም ንብሄርካ ኢኻ ተቕድም ብዙሓት ናይ ፖለቲካን ናይ ሶሻል ምሁራትን ጃብ ዓለም ፍሉጣት ተባሃሉ ከም በዓል ንኣብነት ከም በዓል ኖዋም መን እዩ ዝበሃል ያ ጆን ሚርስሃይመር ዝበሃል ብጣዕሚ ፍሉጣት ናይ ፖለቲካ ዲሞክራሲ ኔሽን ስቴት ከመዩ ዓለምና ከመይ ትኸይድ ዘላ ኢሎም ዝመሃሩ ሶሻል ሳይንስን ፖለቲካል ሳይንስን ዘፅንዑ ግልፂ ገይሮም ኣቕሚጦሞ እዩ ኣብ መፅሓፉ ብፍላይ ኣብዚኣ ዘ ግሬት ዴሉዥን ሊበራል ድሪምስ ኤንድ ኢንተርናሽናል ሪያሊቲስ ዝብል መፅሓፍ ኣላ ብቀዳማ የንበባ ነይረ ኔሽን ስቴት ተደይኮንካ ዲሞክራሲ ረስዕ እያ ትብለካ ዲሞክራሲ ኣይህልውን ምክንያቱም ኩሉ ግዜ ኣብ ዲሞክራሲ ክትፈጥር ተኾንካ ኣትሊስት ትስማማዕ ኣለካ ኣብ ቋንቋ ክትስማማዕ ኣለካ ኣብ ባህሊ ክትስማማዕ ኣለካ ኣብ ሓደ ነገር ሓደ ዝገብረካ ነገር ክህልው ኣሎ እንድሕር ሓደ ተዘይኮንካ ኣብዝታት ኣብ ቋንቋ ባህሊ ገለ ሓደ ተዘይኮንካ ዲሞክራሲ ክተምፅእ ኢትስ ቢያንድ ኢምፖሲብል ብጣዕሚ ከቢድ እዩ ብጣዕሚ እዩ ከቢድ ኣብ ኣውሮፓ ሕጂ ተሪእናዮም ኩሎም ሃገራት ሃገረ ብሄር እዮም ልክ ከም ትግራይ ማለት እዩ ሃገር ማለት ከም ዝበልኩም ናይ ሓደ ብሄር ግዝኣት እንድዩ ኣብ ኣውሮፓ ሃገራት እዮም ዘለዉ እምበር ከም ኣብ ኣፍሪቃ ኣህጉራት ኣይኮነን ኣብ ኣፍሪቃ ኩሎም ሃገራት ተሪእዮም መዓት ብሄራት ኣኪቦም ንንሕዶም እንዳተናቆቱ ዝነብሩሉ ሃገራት እዮም ዘለዉ እምበር ከም ኣውሮፓ ቼክ ናይ ቼክ ህዝቢ ስሎቫኪያ ናይ ስሎቫክ ህዝቢ ጀርመን ናይ ጀርመናውያን ኣውስትሪያ ናይ ጀርመናውያን ኔዘርላንድ ናይ ኔዘርላንዳውያን ከምዚ ኢሎም ናይ ባዕሎም ቋንቋ ናይ ባዕሎም መንነት ስለ ዘለዎም እቲ ባእሶም
بتعمل كفو بأسيا بلهم نموجهم جرمنا ننحدهم أي كم زي حماق بأسيا بلهم كم زي بيسك نجار يردوا يوم الديمقراطية بجرماني نكون طبعا يوم تقوملو كم زي مور ليزافير كتباي هالونا دو مور سوشيالايز زخونه كتباي هالونا إلهم زكاة عليهم بر بزعبا جرمن تاي قوان الزارب انتاي عينت بحالي هالونا زبل بأسي لهم سو اب جرمن ستيبل زخونه ديمقراطي ستيبل زخونه بوليتيكا كهلو تخايلو مالتي لكم هانت زاسوي تግራይ ستيبل زخونه ديمقراطيك سيستم ستيبل زخونه سلام كهلو اخلي ازيك نستوعب لنا من ساعه زم سعادو زي بصيحهم اليوم قدم يوم بصيحهم له حاحدهم ليبرال بوليتيشنز بالو بزعبا زي كشفافنو فتنو حق ግን እስቲ ተወደ ነገር እዚ ዝአምኑሉ ሞስትሊ ዝአምኑሉ ነገር እዮም ቀዳማይ ኩናት ዓለም ብሰንኪ ዚ ተላዒሉ ሰንኪ ልክ ከም ዛብ ኢትዮጵያ ተላዒሉ ዘሎ ባእሲ ሲሚላር ባእሲ ተላዒሉ ኣብ ቀዳማይ ኩናት ዓለም ሓደ ሰርቢያዊ ሃገሬስ መሬቴስ በአውስትሪያ ሃንጋሪ ዝበሃሉ መንግስትስ ተዘቢጡ ተወሪሩሎሞ ክምልሶለኒ ኢሉ ያለሉ አታኩናት ድሕሪ ዚ አኩናት ተሳፊሓ ዓለም ብሉሙሉኦም ተቃቲሎም አሜሪካ ፕሬዚደንት ዝነበረ ሽዑ ግዜ ድሕሪ ሕጂ ብሄረሰባት አውሮፓ ኩሎምስ ንነፍሶም በዓሎም እዮም ዝውስኑ ተባሂሉ ድሕሪ ቀዳማይ ዓለም ኩናት እዮም መብዛሕትኦም እዚኦም ናይ አውሮፓ ሃገራት ተመስሪተን ፖላንድ ኢልኪ ገለ ካልኦት ሃገራት ናይ ብሄር ሃገር ኮይነን ሃገር ተባሂለን ቅድሚኡ ኢምፓየርስ እዮም ነይረን እክብካብ ከምዚ ብዙሕ ብሄራት ኣኪብካ እየን ነይረን አውሮፓ ሃገራት ከምዚ ሕጂ ንሪአን ዘለና ኣይኮናን ዝነበራ ማለት እዩ ሶ አፍሪካ ኣብዘ ይበፅሓና እንደለና ኣብዚ ንበፅሕ ከዓ መራሕቲ አፍሪካ ኩሎም ተመሓሒሎም እዮም ዲል ገይሮም እዮም መግዛእታዊ ዶ ብምበር ናይ ብሄር ሃገር ዶ ናይ ሃገር ናይ ህዝቢ ናይ ሓደ ብሄር ሃገር ገለ ዝረጃ ይንቀበሎን ኢና በመግዛእታዊ ዶ ቢና ንኣምን ኢሎም ኩሎም እዮም ተፈራሪሞም ዛስዋይ አፍሪካ ንዘል ዓለም ብዲክታተር ስትምራሕ ዛስዋይ አፍሪካ ንዘል ዓለም ብድኽነት ትነብር ማለት እዩ እምበር እንግሊዛን ቀደም እዮም ወፅኦም ካብ አፍሪካ ፈረንሳያን ቀደም እዮም ወፅኦም the same time ካብ ቪየትናም ምስ ወፅ ፈረንሳያን ከአፍሪካ ሽዑ ግዜ ወፅኦም እዮም ግን ፈረንሳይ ዝምርሑ ዝነበሩ አፍሪካውያንን ቪየትናምን ናይ ቁጠባ ለውጦም ትሪኦ ከለኺ ሰማይን መሬትን ኣብ ቪየትናም ዘሎ ቁጠባዊ ምዕበላ ላዓሊ ብዙሕ ምክንያት ክህልዎ ክእል ግን ቪየትናም ናይ ሓደ ብሄር ሃገር ምዃና ዓቢ ፅልዋ ይገብሮ እዩ ኣብቲ ቁጠባዊ ምዕባለ ናይቲ ሃገር ማለት ሶ anyway ዘሩ ከይካብዶ ከይክፍሖ ተጋሩ ክንፈልጦ ዘለና ማለት እዩ እንድሕር ኒ ፊውቸር ፅቡቅ ፊውቸር ክህልወና ተኮይኑ ኩናት ክውሕድ ኣሎ ግጭት ክውሕድ ኣሎ ግጭትን ኩናትን ዘይምርድዳእን ፅልእን ክጠፍእ ተኮይኑ ከዓ እስኻ ኩሉ ሰብ ንባዕሉ ከመሓድር ኣለዎ ትግራዋይ ንትግራይ ከመሓድር ኣለዎ እቲ ካልእ ከዓ ናነባዕሉ ሃገር ከመሓዳድር ኣለዎ ከምዚ ብሰላም ኮይና ኩለና ክንነብር ንኽእል ልክዕ ከምዚ ሕጂ ጀርመንን ፈረንሳይን ብሰላም ከም ዝነብራ ዘለዋ ከምዘይ ተቃተሉ ካልእ ዓለም ኩናት ከምዘይ ተቃተሉ ዝኩሉ ከምዘይ ኮነስ ሕጂ ብሰላም ዝነብሩ ዘለው ከምኡውን ንሕና ምስ ጎረባብትና ምስ ኣምሓሩ ይኹን ምስ ካልኦት ብሰላም ክንነብር ንኽእል ኢና እሱ እዩ ከዓ ትዘዋፀና ከምኡ ዓይነት ፊውቸር እዩ ከዓ ክንሰርሕ ዘለና እየ ዝብል እወ ብጣዕሚ ኣኔልና ዝርዝር ኣቢልካ ገሊፅካዮ ኢኻ ከመይ ክኸውን ከም ዘለዎ እቲ ሃገራውነት እንታይ እዩ ናብ ግጭት ከእቱ ዝኽእል ገለገለ ዝብል እውን ክንቅፅል ኢና ያው ሎመዓልቲ ክንውድኦ ኣይንኽእልን እዚ ብዙሕ ክትምለስ ኢኻ ዕሙቕ ዝበለ ትንተና ከም ዘለካ ብዙሕ ነገር ይፈልጥ እየ ግን ብዝተወሰና ነገራት ክነልዕል ኢና ሓደ ነገራት ክንውስድ ከለና እቲ ሃገራውነት ማለት ንረብሓኻን ህልውናኻን እዩ ብዙሓት ሰባት ጳውሎስን ክተልዕላ ይደልየ ኣሜሪካ ከም ኣብነት ክወስዱ ይርኢን ኣሜሪካውያን ናይ ዝተፈላለየ ኔሽን ኣነ ሕጂ ኣብ ኣሜሪካ እየ ዝነብር ግን እንታይ ኣሜሪካ ንምንታይ ዕላማ ተመስሪታ ወላ በቲ ናይ
ሳይንስ ዘጽንዕ ናይ ታሪክ ዕሙቕ ዝበለ ዘይክህልወን ይኽእል ግን ክፈልጦ ዝግባእን ክመሃሮ ዝግባእን እቱ ክርዳእን ዝግባእ ነገር ግን ይፈልጥ ዋላ ዕሙቕ ዝበለ ትምህርትስ ኣየድልዮን እዩ ንምንታይ ኣሜሪካ ተመስሪታ እንታይ ነይሩ ዕላማኣ ክሳብ ሕዚ እቲ ኮንስቲቱሽና ብምንታይ ዝመሓደር ንመን እያ ጠጠው ትብል ዝብልስ ኩሉ ይፍለጥ እዩ ከም ኣብነት ክወስድዋ ዋላቶም ምሁራት ተጋሩ ኣብዚ ሎሚ ግዜ ዓለም ናብ ሓንቲ ትመፅላ ሓቢርካ ዓለም ናብ ሓንቲ ቀራመታይን ቻይናን ኣሜሪካን ክትሪአን ከለኻ أنا خوسد باور زي ناي ناشناليزم زمتو سمعت كوني خل يا أمريكا تنصعدو تباهيلا استمسرتت هاجر ولا تنورت حزي مور كالي حزبتات إيميغرانت سلازمتو نتغير خوني خلي ملكعة لكن حانت هاجرنا عالم ملو آمنت كتكونا يتخلن أنا سكسسفول سلازغونكو باولو سكسسفول يخون بقى وتسيتاوي خوني زول أتحساسوا كهلونا يبلون بربحة تجارو عينين بربحة تجارو طرحن يو كرأ نيرو كرأ زلو ندحر حجي زي عبي inflection point or like turning point ناي تعصفنا لي أو تاريخ ما ببجيزو نيري خون نحنا بدن بزي تتصنع ولا تاريخ نشتن كم زرينا تاريخنا سلطانة أكسوم من تاي بقيعو ستاي سلازخونه يو زي الكالو تسفح زوالو نقرات كنا العلوم نخيل أتصالي كهلو يخيل جن كابز عبي نجر كاب تاريخ كنا مهارة لنا سحتت ولا خنبلو ينخلن نحنا بتز مثلا مهتينا أي سرحن كالي من قد غيرنا عن كيدا لنا والتيو حزك حلفو زخيل I know يفلت قفعي بتصحلو عاب هزبنا يسمعنا قالو يو أنا نوعلي بقى عصمتي كقلص لك አይክል ትስምعني ንጹህ ሰብ ምግቢ ተዓጽዩ መድሓኒት ተዓጽዩ እናተጨፍጨፈ ብናይ ህግደፋው ኃይልን ብናይ ኤርትራ ሰራዊትን እናተጨፍጨፈ በቲ ከዓ ዘለዎ ጸቕጢ እቲ ናይ ሳይኮሎጂ እቲ ናይ ስነ ልቦና ጽዕንቶ ኮስ ኣብዛ ሕዚ እዋን የኣኽሎ ህዝብና ካሊእ ነገር ክውስኽ ኣይኽእልን እዩ ሓንቲ ነገር ክነልዕላ ዝደሊ ብዛያ ዝበዝሕ ግዜ እዚ ኣምሓራ ዝበሃል ብሄር ምስ ትግራይ እናተጋጭወ ንሪኦ ማለት ትግራይ ምስ ወላይታይ ትጋጨን ምስ ካልኦት ብሄራት ግን በቃ ከምዚ ህዝቢ ትግራይ ክጠፍእ ካብ መሬት ድሌት ዝዓይነቱ ትንሪኦ ተሓጓሶም ንባዕሉ ዋላ ተተዓወትካሲ እንታይ ከም ዝኾነ ዝተጎድአ ሰብ ነገር ከም ዘሎ ስለትፈልጥ ናይ ትግራዋይ ባህሊ ዋላ ተዓዊተ ኢሉ ከም ክወፅእ ከም ዘይነበረ ከም ተቀደም ተሃሊ ኣሎ ይትስነ ልቦናና ትግራዋይ ከም ኢሉ ይወፅን ብናይ ካልኦት ሰባት ሕማም እናሳዕስዐ ካልኦት እንቋዕ ደስ በለና እናበለ ኣዴታትና ስለዝተደፈራ ስለዝተጨፍጨፋ ቆልዑት ህፃናት ስለዝሞቱ ከምኡ እናበለ ዝወፅእ ትግራዋይነት ናይ ልቦና የብልናን ኣብቲ ናይ ኣምሓራነት ክንመፅእ ከለና ግን كم عينت رينا بزوح جيزة وانت سمعنا بسنا لبونا انتو قبرنا نمتهي مسلكا تلعيلي يا بزوح بوتات كتنتنو مهوراتون رئي مالت حدا استقرر مساونا له انا سببون كم زي بناي سب قفعي يعلل ليو اتزخف اقعا اماي كادران وعلون امنا استقبرت ترينا نحنا تجارو تشفشفهم بناي وعلوم عفت أمنستي إنترناشنال زبهل بناي وعلوم سب جيرهم أصنعهم تصنع بناتاتهم اتحزنا خمانسي كنت أرو جيرهمنا كسح هندزيهم عبد لنا قفع سريحهم كمتاي مالت مستتارك ستحزي عينو جن حتى رابي الكاسي كما يمسلك أو تعينت ريت لك مس منغو إليتات تغراين منغو إليتات أمحاران زلو زي مسموعان زي مردان زمتصلو مخنيات يوجوالي كم زبالكم ربحايو نعم أيواتهم مني أكايدانا نعم جود أمي ربحهم يكونن بر أمحاري كمرت تلعيلو يكونن صولو نتغرا أتاكس قبر ويكا كم زي اللي علينا زي العال زلو مالتي كل أكايدا ناي تجراي عيفتون إلي تاتم حرة زغا تجراي عند الهاجر كتخون خوينا
እሶም እቲ ኢትዮጵያ ዝተመስረተትሉ ሚስ ማለት ብትግርኛ ከምዚ እንታይ ዝበሃል ከምዚ ፅውፅዋይ እቲ ትግራይ ዝተመስረተትሉ ፅውፅዋይ ኢትዮጵያ ዝተመስረተትሉ ፅውፅዋይ ኣይዋፆምን ኣይኸይድን ብዘይ ትግራይ ኣይሰርሕን ካልእ ነገር ከዓ ሞስትሊ ሶም ዝደልይዎ ነገራት ኣይሳክዐሎምን ድሕሪ ትግራይ ሃገርቲ ኮይና ዝተረፈ ኢትዮጵያ ኢሉ ቅፅል ከብዶ እዩ ምክንያቱም መብዛሕትኡ ግዜ ኢትዮጵያ ዘብላ ኣብ ትግራይ ተመስረተ እዩ ታሪክ ትገለ ቅርስታት ተበልክት ትገለ ኩሉ ካልእ ነገር ከዓ ኣምሓራ ብሄር ዝኾኑሉ ነዊሕ ግዜ ኣይኮነን ብታሪክ ቅድሚ 500 ዓመት እዮም ናብ ብሄርነት ገለ ምቅያር ጀሚሮም በር ቅድሚኡ መብዛሕትኡ ኣምሓራ ኢልና ንፅውዖም ንንባዕሎም ብሄር ነይርዎም እስካብ ሕጂ ኣለዉ እዮም ኣብ ኣምሓራ ክልል ጋፋቴ በሊ ቅማንት በሊ ፍላሻ ገለ ቆፂሮም ሽናሻ ወይጦ ፈርጣ ኢልኪ ኣይውዳእን ብዙሓት ካብዚኦም ናተይ ኢንተርኔት ፅቡቅ ኣሎ ድዩ ሰመን ለኽረዋ ኮኔክሽን ንእሽተን ይቆራረፅ ኣሎ ጳውሎስ ሎም ቼክ ግበርዮ ንኩሉ ከመሓየሸ ክፍትኒ ኣብዚ ምስታብ እሺ ኣነ ይሰምዐካ ኣለኹ ተመሊስካ መፂኻ ኣለኻ ፅቡቅ ንእሽተን ወፂኻና ነርካ እቲ ናይ ገዛ ኢንተርኔት ኮይኑ ፅቡቅ ኣይኮነን ናይ ሞባይል ኢንተርኔት ከዓ ትጥቀም ደለስ ሎማዓንቲ ምስ በፅኻ ተበላሽ ምንም ፀገም ዘለዎ ነገር ኣይኮነን እንደዚህ ተዓዘብትናውነት ይርዳኡ ወይም እንታይ ዓይነት ኩነታት ከም ዝተፈጠረ ኣብቲ ናይ ኣምሓራውነት ንእሽተይን ኣብቲ ናይ ኣምሓራ ኣብ ልዕሊ ህዝቢ ትግራይ ዘለዎም ፅልኢት ምስ ታሪክ ዝተተሓዘ ፅልኢት ከምዚ ዓይነት ፅልኢት ከም ንብሎ ዝነበርናስ ኦቨርናይት ክመፅእ ዝኽእል ነገር ኣይኮነን ምስ ታሪክ ዝተተሓዘ ክኸውን ኣለዎ ናይ ፖለቲካ ጥራሕ እውን ክኸውን ኣይኽእልን ሕጂ ካብኣ ቀፂልካ ሃፍታ ዝነበርካያ ጳውሎስ ቀፅለልና ከም ዝበልኩኩም እሶም መብዛሕትኦም ካብ ዝተፈላለየ ብሄራት ስለ ዝመፁ ንኢትዮጵያዊነት ኣሚኖም እዮም ብሄሮም መንነቶም ገዲፎም ማለት እዩ ቋንቋኦም ገዲፎም ኣምሓርኛ ምዝራብ ገለ ዝለመዱ ብሰንኪ እዚ ብዙሕ እንተኣሽም ይሕርቆም እዩ እንድሕር ኢትዮጵያዊነት ዓብ ክሳራ እዮም ክኣቱ ኣብ ዓብይ ኣይደንቲቲ ክራይስን ክሳራን ስለ ዝኣትዉ እቲ ንሕና ንገብሮ ነገር ኣይዋፆምን እዩ እምበር ትግራዋይ ሕጂ ኣነ ኢትዮጵያዊነት ገለ ኣምሓራ ቋንቋ ኹም ገለ ኩሉ ነገር ክቅበሎ እየ ኣነ ኣሲሚሌትድ ክኸውን እየ ተትብሎም ኣብ ርእሶም ኮፍ መበሉና በር ምንም ካብ መሬት ተለዓለ ፅልኢ ኣይኮነን በቃ ተፈጥራዊ ፅልኢ ከይኮነስ ብታሪክን ብረብሓን እዩ ኣብ መንጎናን ኣብ መንጎኦም ዘሎ ዘይምርድዳእ ከምዚ ሰብ እዮም ከማና ሰብ እዮም እቲ ናትና ኣብ መንጎምን ኣብ መንጎናን ዘሎ ዘይምርዳእ ናይ ታሪክን ናይ ረብሓን እዩ እዚኣ ክብል ዘሊ ኤሊታት ኣምሓራ ከዓ እዚ ኣይቅበልዎን እዮም ትግራይ ሃገር ኮይና ማለት ናቶም መጨረሻ እዩ እዚ ናይ ነፍስኻ ምውሳን ወይ ከዓ ዓርሰ ውሳነ ዝበሃል ንዖም ብዙሕ ተቐባልነት የብሉን ሕማቕ እዩ ዛስዋይ ምስኦም ክንስማማዕ ዘይንኽእል እምበር መብዛሕትኦም ጥዑያት ሰባት እዮም ሰላም እዮም ዝደልዩ ሓሪሶም በሊዖም ማለትስ ሓረስቶት ኣምሓራ ድኺልኪ ወላ ገለ መብዛሕትኦም ጥዑያት እዮም መብዛሕትኦም ኣይፈልጡን እዮም ፅልኢ እውን የብሎም እቲ ህዝብስ ፀገም ኣለዎ ክብል ኣይክእልን ግን ናይ ዝኾነ ህዝቢ ረብሓ ኣለዎ እጂ ናይ ህዝቢ ኣምሓራ ረብሓ ኤሊት ኣምሓራ ገምጊሞም ዝበፅሕሉ ረብሓ ኣሎ ንሕና ከምዚ ዝጠቕመና እዚ ንዓና ፅቡቅ እዚ ንዓና ሕማቕ ኢሎም ካልኩሌት ገይሮም ዝበፅሕሉ ንሕና ነበላሸሎም ከም ዘለና ገይሮም ስለ ዝኣምኑ ኣንፃርና ተላዒሎም ኣብ ልዕሊና ተላዒሎም እዚ ዘበኣሰና ንፅኦም እዚ ፀገም ዝፈጥር ኣሎ ኣብ መንጎናን ኣብ መንጎኦም ንዓመታት ማለት እዩ I hope ንሽተይ ክሊር ገይረ ኣለኹ እወ ማለት ኩሉ ነገር ኣብዚ ዝተተሓዘ ምስ ህዝቢ ትግራይ እንድዩ ንሕና ኣነ ዝኾነ ህዝቢ ኣይግድሰንን ናይቲ ህዝቢ ባዕሉ እዩ ዝግድሶ ባዕሉ የመሓድር ባዕሉ ይቕረፅ
ካልእ ህዝብታት ካልእ ህዝብታት ኮዚ ክኾኒኦም ኣብ ናተይ ኣይሰርሕን ከምቲ ዝበልካዮ ፖለቲካ ረብሓ እዩ ኣነ ሓንቲ ነገር ጥራሕ እያ ትግድሰኒ ትግራይን እያ ብንኣቶምን ንኣናን ብዝረብሐና ነገር ሓቢርና ክንሰርሕ ንኽእል ኢና ኣነ ግን ቁርፅ ዝበለ ዕላማ ዘለኒ ንዓይ ትግራይ እያ ዝተባሃለት ትበሃል ዓለም ካልእ ክብል ይኽእል ሰልጢነየ ኢሉ ሓደ ሕዚ ኣነ ንኣይ ዘገጥመኒ ዝነበረ እቲ ሃገራውነት ትግራይ ክብል ከለኹ ዋላ ካብ ኣሕዋተይ ተጋሩ ቅድሚ ዝተወሰነ ዓመት ኣይትፅበብ ዝብል እንድሕር ትግራይ ዘዕቢ ትግራይ ዘልምዕ ተሃልዩ ተማሂርኪ ስኺ ትፀብለኺ ዘይፈልጥ ዝህብኳ ከምኡ ይብልን ሓረስታይ ከምኡ ይብሉ ብዝተምሃርካ ቁፅሪ ብሄርተኛ ክትከውን ኣለካ ንሃገርካ ነታ ዝተወለድካላ ዓድኻ ጥቕሚ ክትሓስብ ክትክእል ኣለካ ብዝተምሃርካ ቁፅሪ ክርድአካ ክኽእል ኣለዎ እቲ ረብሓ ናይ ህዝብኻ ንስኻ ተመሊስካ ንሓንቲ እናነብዐት እናተሸከመት ኣዴታት ትግራይ ንዓና ዘይሓለፍኡ ነገር የለን ንኣና ዘይሓለፍኡ ነገር የለን እዘን ኣዴታት ንቐፃለ ዝመፃ ኣዴታት ትግራይ ኣቦታት ትግራይ ጀጋኑ ተኳሺሖም እዛ ትግራይ ትበሃል ብቋንቋና ክንኮርዕ እቲ ታሪክና መሊሶም ብካልኦት ክውረስ ዝነበረ ዝገበርዋ ትግራይ ክንኮርዐላ ክንክእል ኣለና ብዝተምሃርና ቁፅሪ ከዓ ንትግራይ ዘለና ፍቕሪ ዓመት ብዙ ተወሰኸ ልምድና ብዝተወሰኸ ብዝሰራሕና ቁፅሪ ንትግራይ ዘለና ፍቕሪ ክውስኽ ክኽእል ኣለዎ ንህዝቢ ትግራይ ዘለና ፍቕሪ ማለት እዩ ኣነ እንደዐይ ከመይ ገይረ ክገልፆ ከም ዝኽእል በቃ ኣደይ ይፈቱ እየ ተኢሉ ሓደ ሰብ በቃ ትግራይ ንዓይ ከምኡ እያ ፅቡቅ ኣለኺ ኣብቲ ብዝተምሃርና ዝበልክዮ ኣብኡ ክውስኸሉ መብዛሕትኡ ግዜ ብዙሓት ብዛዕባ ብሄሮም ዘይፈልጡ ገለ ዘይግደሹ ዝነበሩ ሰባት ብተምሃሩሉ ቁፅሪ እዮም ዝርድኦም ምሁራት ዓፋር ሕጂ ቀደም ዘይፈልጡ ዝነበሩ ብዛዕባ ብሄር ብዛዕባ ገለ ዩኒቨርሲቲ ምስ ኣተው ቴሌቭዥን ምስ መፆም ገለ ሞር ምስ ዓለም ኮኔክትድ ዝኮኑ ብዛዕባ ዓለም ምስ ፈለጡ ምስ ተምሃሩ ብዝተባሃርካ ቁፅሪ ዩኒቨርሲቲ ብዝሓለፍ ኣቲኻ ሞር ፍልጠት ብዝኣከብካ ቁፅሪ ኢኻ ብዛዕባ ሃገራዊነት ማለት ከም ዝበልኩም በኣምሓርኛ ብሄርተኝነት ብዛዕባ ብሄርካ ምግዳስ ማለት እዩ ብዛዕባኡ ከምኡ ዓይነት ሓሳባት መፀካ መብዛሕትኡ ግዜ ወላቲ ቃልሲ ናይ ካልኣይ ወያነ ንብሎ ናይ ሕወሓት ቃልሲ ካብ ዩኒቨርሲቲ ተማሂሮም ዝተለዓሉ እዮም ዩኒቨርሲቲ ትማሃር ከለኻ ብሄርተኝነት ኣብ ውሽጥኻ ይሰርፅ ናቱም ትፈልጦ ኢኻ እንታይ ዘዋፀካ ብዝተምሃርካ ምስ ተምሃርካ ኣብን ከላይ ኣትኣቶካ ዩኒቨርሲቲ ኣቲኻ ምስ ተምሃርካ ብዛዕባ ዓለም ምስ ረእኻ ሞር ፍልጠት ብዝኣከብካ ቁፅሪ ኢኻ ግን ሓሓሪኦም ሰባት ግን እንታይ ገይሮም ክፀውይዋ ፍትኑ ብሄርተኝነት ለክዕ ከምዚ ሬሲዝም ገለ ገይሮም ቆፅሮ እሞ ምሁር ሰብ ከምኡ ይሓስብን እዩ ገይረ የብሉኻ እዚ ጉጉይ ኣተሓሳስባ እዩ ሞስትሊ ምሁራት እዮም ብሄርተኛ እምበር ዘይተምሃሩ ሰባት ሞስትሊ ሃይማኖተኛ እዮም ብዛዕባ ሃይማኖት ገለ እዮም ፎከስ ዝገብሩ ካብ ብዛዕባ ብሄር ምሁር እዩ ብዛዕባ ብሄሩ ብዙሕ ዝጭነቕ ማለት እዩ ወላ ኣብቶማም ኣብቲ ናይ ብሰሜን ዘሎ ወላ ናይ ኣምሓራት ተሪእኻ እንታይ እዮም ብዝተምሃሩ ቁፅርን ትግራይ ይፀልኡ ገለ ዝብል ኣባህል ኣሎ እቲ ታሪክ ክሰርቅዎ ይደልዩ ንኣብነት ፊደልና ይብሉ እቶም ፊደላት እኮ ኣየድምፅዎምን ሓደ ኣምሓራይ ፅዐ ክብለ ይኽእልን ሓ ክብለ ይኽእልን ቃ ክብለ ይኽእል እዚታት ማለት ክንምለስ ወይና ስፍሕ ብዝበለን ንሕዚ ዝተፈላለዩ ስለ ዘለዎ ነገራት ፍልጠት ዘይብሎም እዮም እምበር እቲኦም ዝፈልጡ እኮ እቲኦም ምሁራት ፈልጡ እዮም ንግእዝ ዓይናይ ቋንቋ ከም ዝቐርብ ትግርኛ ንግእዝ ከም ዝቐርብ እሶም እዮም ዝፈልጥዎ እቲኦም ምሁራት ማለት እዩ ግን እቲኦም ሓደ ዘይፈልጡ ፍልጠት ዘይብሎም ገለ ካብ ፍልጠት ንፁሃን ዝኾኑ ከምኡ ኢሎም ከናሹ ማዕሮ ክንዲ ምንታይ ርክብ ከም ዘለዎ ብሄር ኣግኣዚ ወይ ከዓ ትግራዋይ ንብሎም ምስ ግእዝ ምስ ናይ ኣክሱም ታሪክ ማዕሮ ክንደይ ጥምረትን ማዕሮ ክንደይ ተኣሳሰረ ከም ዝኾነ ይፈልጡ እዮም እቲኦም ምሁራት እቲኦም ኣብ ሓንቲ ነጥቢ ክውስኽ ንባዕሉ ትግእዝ ብትኽክል ኣይድመፅን ሕዚ ትግእዝ ማለት እዩ ክኸውን ዝነበረ ብግእዝ ኣይበሃልን እዩ ኣነ ናይ ቋንቋ ፍልጠት የብለይን ዲፕ ዝኾነ ሰብ ብጌጋ ከየርድአኒ ግን ኣይድመፅን እዩ ብትግርኛ እዩ ዝድመፅ ሕጂ ኦልድ እንግሊሽ ኣሎ በቲ ኦልድ እንግሊሽ ናብ እንግሊዘኛ እዩ ዝቐርብዎ ዶ ኣይድመፅን ብትኽክል ኣብቲ ቤተክርስትያን ኣትዩ ዝብል ኣለኒ እቶም ተጋሩ ጥራሕ እዮም ከድምፅዎ ዝኽእሉ እቲ ግእዝ
example እንድሕር ክተመሳስሎ ተለልኺ ግእዝን ትግርኛን ኣምሓርኛን ዘለዎም ሪሌሽንሽፕ ናይ ጀማይካ እንግሊሽን ናይዚ ሕጂ ዘሎ ናይ ኢንግላንድ ዝዛረቡ እንግሊሽን ናይ ቅድሚ 500 ዝነበረ ቅድሚ 500 ዓመት ዝነበረ እንግሊሽን ናይ ቅድሚ 500 ዓመት ዝነበረ እንግሊሽ ምስ ጀማይካ ይመሳሰልን ምስ ናብ ኢንግላንድ ዘሎ እንግሊሽ ይዝመሳሰል even though ንሽተይ ፍልሊ ይህልዎ ቅድሚ 500 ዓመት ዝበሃሉ ዝነበሩ ቃላት ሕጂ ከይበሃሉ ይኽእሉ ሓደሽቲ ቃላት ኣትይሉ ኸውን ከኣልከል ኣብቲ ናይ እንግሊሽ ኣብ ለንደን ዝዛረቦ እንግሊሽ ማለት እዩ ግን ኣብ ለንደን ዝዝረብ እንግሊሽ ምስ ቅድሚ 500 ዓመት ኣብ ለንደን ዝዝረብ ዘሎ ዝነበረ እንግሊሽ እዩ ዝመሳሰል እምበር ኣብ ጀማይካ ዝዝረብ ዘሎ እንግሊሽ ምስ ናይ ቀደም ታሪኻዊ ቋንቋ እንግሊሽ ኣይመሳሰልን እዩ እቲ ኤግዛምፕል ክትምፅዮ ከለኺ እሱ ፐርፌክት ኤግዛምፕል ክኸውን ይኽእል ጳውሎስ ሕዚ ክንምለስ ወንዲና ብሰፊሕ ብቋንቋ